ዋይ፣ ፍቕረይ ደዊላ። ሄሎ ፍቕረይ፣ ሄሎ ፍቕረይ፣ ኣበይ ደኣ ኣለኻ? ኣብ ዘነበሽ እንዳ ቡን ኣለኹ ፍቕረይ። እሞ ማዘረይ ካብ ኣስመራ መጺኣ ኣላ፣ ንዓ መጺኻ ተላለያ። እሞ ኣዕሪፈን ድየን ክመጻን? እወ፣ ብቕድሚ ትማሊ እያ ኣትያ፣ የዕሪፋ እያ። ስምዓኒ ፍቕረይ፣ ኣብኡ ከለኹ ነግረካ። ማዘረይ ጓል ሹቕ እንድያ፣ ዝኾነ ወልፊ ከም ዘለካ ክትፈልጥ የብላን። ኣጀልካን ክዳውንትኻን ተጻራሪኻ ምጻእ ኢኻ፣ ሕራይ ዶ? ከምኡ እውን ፕሮሰስ ኣለካ ዶ ተኢላትካ፣ ኣለኒ እወ ጥራይ ኢኻ ትብላ። ማዘረይ ብጣዕሚ እያ ሓሪፍ፣ ከይትረኽበካ ዝኾነ ነገር፣ ዝኾነ ነገር ከይተርእያ፣ እሺ? ንምንታይ ፍቕረይ? ግን ብዝኾነ ደሓን፣ መጻኹ፣ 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 ክረኽበን እየ፣ ክረኽበን እየ፣ መጻኹ፣ መጻኹ። በቃ ፍቕረይ፣ ንጽበየካ ኣለና፣ ቀልጢፍካ ምጻእ። ሕራይ በቃ ሕጂ፣ ሕጂ መጻኹ፣ ሕጂ መጻኹ። እቶ ዝወደይ፣ እቶ ዝወደይ፣ ኮፍ በል፣ ኮፍ በል ዝወደይ። ሰላም፣ ሰላም። ሰላም ማዘር። ከመይ ኣሎ ስደት ዝወደይ? ከመይ ይገብረኩም ኣሎ ናብራ ስደት? ኣብኡ መቸም ንነብር፣ ንነብር እዩ ዝበሃል። ከመይ ኣለኻ ዝወደይ? ከመይ ኣሎ ህይወት? ሰላም ኢና ማዘር፣ ሰላም ኢና ማዘር። ዓዲ ከመይ ገዲፍክንኦ? ኤርትራ ጽቡቕ ኣላ። ኩሉ ሰብ ተመርዕዩ፣ ሓዳሩ ዝገብር ሓዳሩ ገይሩ፣ ቁም ነገር ዝገብር ቁም ነገር ገይሩ፣ ስርሑ ዝሰርሕ ስርሑ ይሰርሕ። ኣብዚ ዘለኹም ኢኹም ቁሩብተይ ምቕሳን ከሊእኹምና፣ ፈቐዶ እንዳ ቡና ክትመላለሱ ግዜ ሕሊፍኩሞ። ኣብዚ ዘለኹም ኢኹም ተሰክፉና እምበር፣ ኣብ ኤርትራሲ ኩሉ ሰብ በቦትኡ ሒዙ እዩ ዝወደይ። እዋእ፣ ነዛ ዓዲ ደኣ ጽቡቕ ጌርክን ኢኽን ትፈልጥኦ ትመስላ። ቅድሚ ሕጂ መጺኽን ኔርክን ዲኽን? ምድረ ሽዋ ዝረገጸ ዶ ክምለስ ርኢና ዝወደይ? ካልእ ደኣ ግደፍ። ኣብኡ ከለኻ ሕጂ እስከ ነዕልል፣ እስከ ነዕልል ዝወደይ። ኣብዚ ዓዲ ክንደይ ዓመት ኢኻ ጌርካ? እዋእ፣ ሎሚ ዓመት ወሲካ ደኣ 10 ዓመት ጸኒሐ ኣለኹ። ኣይ፣ ናይ ኣዲስ ኣበባ። እሺ፣ ብደገ ከ መን ሕውለካ? ሓጋዚ ኣለካ ዶ ብደገ? ቤተሰብ፣ ሓዊ፣ ሓፍቲ ኣለካ ዶ? ኣብ ደገ ዝሕግዘኒ ሰብ የለን። ዋላ ቤተሰብ ገለ የብለይ፣ የብለይ። ክንዲ ኣዴኻ ክትደፍር ኢኻ ዝወደይ። ምዃን ስለ ዝኣበየካሲ ብጓለይ ክሓልፈልካ ዲኻ ሓሲብካ ሕጂ ንጓለይ ኣብ ፍቕሪ ውዲቕካያ ዘለኻ? ዋእ፣ ማዘር። ሓቂ ተዛረብ ዝወደይ፣ ሓቂ ተዛረብ ዝወደይ። ኣነ ሓቂ ዝፈቱ ሰብኣይ እየ ንጓለይ ከመርዕዋ ዝደሊ። ሓቂ ተዛረብ። ዋእ፣ ከምኡ ተኾይኑ ደኣ ሓቂ ሓይሽ፣ ግዜ ሓሊፍኒ እዩ። ኣብዚ ዓዲ ዝሪኦ፣ ዝቐርቦ ሰብ የብለይን። ብደገ እውን ዝሕውለለይ የለን። ጓልክን ፕሮሰስ ስለ ዘለዋ፣ ፕሮሰስ ኣሳሊጣ ምስኣ ክትማልአኒ እዩ ተስፋይ። እሱ እዩ ኸኣ ዕላማይ። ያኢ ተጎሪሕለይ። ካልእ ዝሓዝካዮ መደብ የብልካን ማለት ድዩ? ሓቂ፣ ሓቂ ተዛረብ። ጓልክን ክሰልጣ እሞ ፕሮሰስ ኣብኡ ከላ ክትማልአኒ ገለ እዩ ዕላማይ። እሱ እዩ መደበይ። ፈሊጠካ ነይረ እንዴ በዓንተው፣ ኣንታ ኪኔሚን ሎቕማጽ ቆልዓ። ስምዓኒ ሕጂ፣ ጓለይ ብዙሕ መደባት ስለ ዘለዋ ምሳኻ ትኸይድ ዓይነት ቆልዓ ኣይኮነትን። ስለዚ ካልእኻ ንዓኻ ትመስል ቆልዓ ኣናዲ ዝወደይ። ዋእ፣ ማዘር፣ ኣይትዋራዝያ እባ። ጽባሕ ንግሆ እኮ ኣነ ሰብ ክኸውን እኽእል እየ። ንጓለይ ሒዝካ ዶ? ንጓለይ ሒዝካ ደኣ እወ። ንጓለይ ሒዝካ ደኣ ሰብ ትኸውን እወ። ኧረ ማዘር ተጋግያ ኣለኽን። ቁሩብ እባ፣ ቁሩብ እባ። ክብረት ናይ ሰብ ሃለኽን። ክብረት ናይ ሰብ ኣይሃለኽን። ጥራይ ብዝመጻኻዮ ውጻእ ዝወደይ። ፕሮሰሱ ንኤርትራ ንዝኾነ ሰብ ኣየምርዕዋን እዩ ጓለይ። ፔሬድ። ካማን ንልቢ ኮነካ ኣብኡ ከለኻ ክነግረካ፣ ጓል ኣደይ ለምለም የውጻእ ነይረ ኢልካ ከይትዛረብ ዝወደይ። ልዕሌኹም ኢና ሓራይፍ። ልዕሌኹም ኢና ሓራይፍ። ግዜ ኮይኑ እምበር ልዕሌኹም ኢና ሓራይፍ። ሎቕማጽ፣ ሎቕማጽ፣ ሎቕማጽ። ኪኔሚን። እሞ ኣነ ንጓልክን እፈትዋ እየ። ትፈትዋ እወ፣ ተፍቅራ እወ። እንታይ በዲላትካ ደኣ ክትጸልኣ? ኣብ ፕሮሰስ ኣእትያ ዶ ኮነትን ክትማልኣካ ሓሲባ? ደሓን። ዘረባ ኣይደልን እየ። ውጻእ። ውጻእ ብዝመጻኻያ። ሓቆም እዮም እባ፣ ኣዲኣ ርግምቲ እያ፣ ኪያና እያ ክብሉኒ። ግዜ እዩ ዝወደይ፣ ፈቲና ኣይኮንናን። ግዜ እዩ፣ ግዜ። እዚ ኩሉ ዕቤ ደኣ ንጥዋይ ጨርቂ? በላ ስምዓ። ክሳብ ሕጂ ስቕ ኢለ እንዲየ ክሰምዐክን ጸኒሐ፣ ያኢ ሓሪፍ እየ፣ ጓል ሹቕ እየ ኢልክን እንዲኽን ሓሲብክን። ስምዓ። ጓልክን ናይ 3 ወርሒ ጥንሲ ካባይ ኣለዋ። ዋይ ጓለይ፣ ዋይ ጓለይ፣ ዋይ ጓለይ፣ ዋይ ጓለይ፣ ዋይ። ዋይ ጓለይ ኣይኮነን ሕጂ። ነዚ ጥንሲ እዚ ብዝኾነ መንገዲ ክትኣልዮ ምስ እትፍትና ከም ትኽሰሳ ጥራይ ፍለጥ። ዋይ ጓለይ፣ ዋይ ጓለይ፣ ዋይ ጓለይ። ኣብኡ ከለኽን ክትፈልጥኦ ዘለክን ነገር ከኣ ኣሎ። ኣብ ጀርመን ወዲ 10 ዓመት ዝወለድክዎ ቆልዓ ኣለኒ። ኣዲኡ ልክዕ ከም ጓልክን ኣብ ምኻዳ እየ ኣጥኒሰ ሰዲደያ። ኣምላኽ ይመስገን ከኣ ብስመይ ዝጽዋዕ ዲያስፖራ ቆልዓ ኣለኒ። እቲ ካብ ደገ መን ይሕውለልካ፣ ብምንታይ ትናበር ገለ ዝበልክንኦ ከኣ ውሽማ እያ ትሰደለይ። ዋይ ጓለይ፣ ዋይ ጓለይ፣ ዋይ ጓለይ። ሰላም። ኪነሚን፣ ኪነሚን፣ ኪነሚን። ቀደሙስ ፈሊጠካ ነይረ እንዴ? ኣንታ ኪነሚን። ወይ፣ ወይ፣ ወይ ለምለም ተዘሚትኪ። ወይ ለምለም ተዘሚትኪ።